ዝወፀት ስምዖዋ እንደ ብርሃን ወልደ ገርዲሽ ቀዳማይ ሚኒስተር አብይ ብዛዕባ ወደብ ንዘለዓሎ ሕቶ ተሓቲቱ ክምልስ ዓሰብ ናይ ኢትዮጵያ ኮይና ኣይትፈልጥን እያ ዓሰብ ንመጀመርያ ግዜ ከም ወደብ ዝተሃንፀትሉ ኣብ እዋን መግዛእቲ ጣልያን እዩ ንመጀመርያ ዓሰብ ዝረገፁ ጣልያን እዮም ዓሰብ ናይ ኢትዮጵያ ኮይና ኣይትፈልጥን እያ ክብል ተዛሪቡ ኣስዒቡ ድማ ካብ ባሕሪ ሒደት ኪሎሜትራት ርሒካ ማለት መሰላለካ ማለት ኣይኮነን ነዚ ዝገልጽ ሕጊ እውን የለን ብተወሳኺ እቲ ወደብ ንኢትዮጵያ ናይ ህልውና ጉዳይ ተባሂሉ ዘሎ ኢትዮጵያን ብዙሕ ዓመታት ብዘይ ወደብ ነቢራ እያ ክብል ኣምባሳደር ዓንደ ብርሃን ገሊጹ ንሱ ብተወሳኺ ከምቲ ናተይ ገምጋም ቀዳማይ ሚኒስተር አብይ አሕመድ ነዚ ፕሮጀክት ክውጅን ከሎ ምናልባት ካብቲ ንኢትዮጵያ ኣጋጢምዋ ዘሎ ውሽጣዊ ቁልውላው ቁጠባዊ ቁልውላዋት ፖለቲካዊ ቁልውላውን ጸጥታዊ ቁልውላውን ኣቓልቦ ህዝቢ ንምጥምዛዝ ተባሂሉ ሃገራዊ ስምዒት ንምልዓዓል ምናልባት ወደብ ምውናንን ኣብ ብዙሓት ኣካላት ልሂቃን ኢትዮጵያ እትርፋን ስለ ዘሎ ደገፍ ዶ ይረክብ ብምባል ነቲ እናንቆልቆለ ክመጽእ ዝጸንሐ ተቐባልነቱ ኣብ ኢትዮጵያ ክቐልብሶ ዶ ይኽእል ዝብል ስነ ሞጎት ሒዙ ይመጽ እምበር ናይ ብሓቂን ረብሓ ኢትዮጵያ ኣብ ደገ ባሕሪ ናይ ምርካብ ዕላማ ሒዙ ኣይመስለንን ክብል ተዛሪቡ ንሱ ብምቕጻል ስለዚ ትቐንዲ ዕላምኡ ኣቓልቦ ህዝቢ ካብቲ ንኢትዮጵያ ኣጋጢምዋ ዘሎ ኩሉ መዳያዊ ቁልውላው ንምጥምዛዝ ተባሂሉ ዝመጽእ ዘሎ ይድሕር ምባል እቲ ውሽጣዊ ኩነታት ናይ ኢትዮጵያ እንተሪእና ኩናት ኣብ ኣምሓራ ኣሎ ኩናት ኣብ ኦሮሞ ኣሎ ኩናት ኣብ ትግራይ ነባሪ ማዕለበ ኣይረኸበን ኣብ ክልል ሶማልያ ናይ ኦጋዴን ሓርነት ምንቅስቃስ ኦጋዴን ኣሎ ኣብ መንጎ ብዙሓት ክልላት ናይ ዶብ ምሳሓብ ኣሎ ሓሊፉ ዝውላዕ ኩናት ግጭት እውን ኣሎ ስለዚ ኢትዮጵያ ኣብ ከምዚ ዝኣመሰለ ዓዘቕቲ ናይ ክልውላውቲ ሒላን ከላ አብይ አሕመድ ኢትዮጵያ ክወርር ይምባል ምናልባት ጽላለ ክኸውን ይኽእል እዩ እንድሕር ገይርዎ ከዓ ብገምጋመይ መጀመርታን ናይ መወዳእታን ናይ ስልጣኑ ክኸውን ይኽእል ዝብል እምነት ኣለኒ ክብል ተዛሪቡ ንሱ ብምቕጻል ከምዛ ትሪእዋ ዘለኹም እዚኣ ገምጋም ናይ ኣምባሳደር ዓንደ ብርሃን መጀመርያ እዋናዊትን ኣገዳሲትን ኣብ ልዕሊ ኩሉ ድማ ኤርትራዊ ኣብ ዝኾነ ይኹን ፖለቲካዊ ጽላት ይሃሉ ብልኡላውነቱ ነክፈረክ ከም ዘየለ እትገልጽ ነቲ ክውንነት ድማ ዝኾነ ይኹን ከይተጋነነ ብትኽክል ነጥቢ ዝገለጸቶ እውን ንርኢ ኣለና ካብኡ ቀፂልካ ወላ እውን ገለ ካብቶም ኣክቲቪስትስ ንኣብነት ከም ስታሊን ነዚ ኩነታት ክምልሱ ከለውን ዝብልዎ ዘለዉ እንድታነሳ ኢትዮጵያ እንድታነሳ ጥሪ ቀረበ የሚል ኢትዮ ሪቪው ምናምን ላይ የሆነ አርቲክል ተጽፎ ትልቅ ጥናታዊ ጽሑፍ ቀረበ ኢትዮጵያ ኤርትራን አላቃትም ብላ እውቅናዋን ማንሳት አለባት ይላል የገልቱ ስብስብ ማለት ይሄ ነው ገልቱ ስብስብ ጴጥሮስ ጋሊ ቆሞ ባንዲራውን የሰቀለው ኒውዮርክ የሰቀለው 1993 በህጋዊ ዓለም አቀፍ ሪፈረንደም ሪኮግናይዝ ተደርጎ የሄደው ብልጽግና አወቁ አላወቀው ምን ለውጥ ላይ ያመጣ ነው ብትሉት ምንም የነፈዘ የበከተ መንግስት አንዴ ኢቲቪ ያመጣና ለምንድን ነው ቀይ ባህር አሰብ ምን ሄደው ቀይ ባህር ምናምን ብለን ከኤርትራ ጋር እንትን ማያስፈልገንም ቀይ ባህር ቦዩን ቀደን ቀይ ባህሩን ወደ ቀይ ባህር ከመንሄድ ቀይ ባህሩ ወደ አፋር ይምጣ ማረን እንችላለን እኮ ህንድ እኮ አድርጋለች እንትና እኮ አድርጋለች የሚል አንድ ነፈዝ ኢንጂነር ታመጣለች ከዛ ሰው ይዝናናበት አንድ ሳምንት አጀንዳ ያደርጋል አሁን ደግሞ ኦኬ ጽቡቅ የሪው ማለት ስታሊን ሓያል ዝኾነ ግብረ መልስ እንዲዝቦም ዘሎ ጽቡቅ ድማ እዩ ብሓፈሻ ኤርትራ بعلم درجة تقبلنا زرخبت هجريا إثيوبيا تبلو زلان زبلو وزلون بفلايتهم مهورات يوم تبهيلهم دمتو فتين كارؤسهم بتخكل دي يسرح نتعنهم كمان زت أراتروها هذا بتلفزيون متيو انت قدش أننا نبقى بحر نخيد مريد قديدنا تقيه بحرنا بانا دينا مصو كبل زي حفر مليونات زبناتو درار قلو تزي ركب زلو أبهو تتازنبر أفدق بحر زلك عدلات بسمع عميل كان خدتكم نعود حسيمك ኩናትን ዕግርግርን ክትመርጽ ከለኻ እንሪዮ ዘለና ኩነታት ምዃኑ ይዝገልጽ እዚ ከምዚ ኢሉ እናሃለዎ ከሎ ሓደ መጽሔት ደ ኢኮኖሚስት ዝበሃል ድማ ብዛዕባ ኩናት ደ ኢኮኖሚስት ማለት ሓደ ጎስጓስ ናይ ኩናት ሰይጣናዊ መጋዚን ምን ክንብሎ ንኽእል ኢና ብፍላይ when it comes to horn ነዚ ቀርኒ ኣፍሪካ ለንቀነ ሓድሽ ኣርቲክል ኣውፅኦሞ ዘለዎ ብቪድዮ ተቐይሩሎ ንእሽተይ ንስማዕ እስኪ
ምልካው ስርዓት ናይ ህልውና ቅልውላው አጋጢምዎ ተባሂሉ ድሮናትን ሚሳይላትን አዲስ አበባ ንአስመራ አበ ውሽጢ ውሕዳት ደቃይቅ ከፈራርስ ኣይኽእልአየን ክብል ድማ እቲ ጸብጻብ አጠንቂቁ መጽሔት ዘ ኢኮኖሚስት አፍሪካዊ ምልካው ስርዓት አበ ናይ ህልውና ቅልውላው ይርከብ ኢሉ አበ ዝዘርግሖ ሓድሽ ጸብጻብ ወተሃደራዊ ልዕልና ኢትዮጵያ ኣብ ዝሕዝ እዋን አንጸባሪቑሎም ድሕረት ሃገር እንተ ዝኸውን ኤርትራ መሰለ ዝብል አዘራራብ ሓሳብ አቐሚጡ ትንታንኡ ዘስፍሐ እቲ መጽሔት አስመራ ነበርታ አበ ቀደም ብጣልያን ዝተሰርሑ ሕዚ ዝዓነዩን ዝኣረጉን ፓላሶን ገዛውትን ሲኒማታት እዩ ዝነብር ዘሎ ይብል ውልቀ መላኺ ፕሬዚዳንት ኤርትራ ኢሳያስ አፈወርቂ ንቁጠባዊ ምዕባለ ሕቁቕ ሂቡ ሰዓቱ ንድሕሪት ዝበለ እዩ ዝመስል ዝብል ትንታነ ዘ ኢኮኖሚስት ሕብራት ሃገራት ነቲ ኤርትራ ተካይዶ ብሄራዊ አገልግሎት ባርነት ኢሉ ዝሰነደ ኮይኑ ሓደ ብሰለስተ ህዝቢ ኤርትራ ዝተሰደደ ምዃኑ የቐምጥ ነዚ ድማ ዝተዓፀው ሹቃትን ዝባዶ ሕርሻታትን ናይ ዝመርአይት እዮም ኢሉ ጸላእቲ መንግስቲ ኢሳያስ አፈወርቂ ካብ ዝኾነ እዋን ላዕሊ ተዳኺሙ ከም ዘሎ ዝኣመኑ ይመስሉ ዝብል ጸብጻብ ዘ ኢኮኖሚስት ኣብዚ እዋን ቀዳማይ ሚኒስተር ኢትዮጵያ አብይ አሕመድ ወደባት ቀይሕ ባሕሪ ኤርትራ ንምቆጻር ብግልጽ ድሌቱ ምግላጹ የረድእ ብዙሓት ድማ ነቲ ስርዓት ንምግርሳስ ከም ዝሓስቡ ካብ ዝሓሊፉ ቀዳማይ ሚኒስተር አብይ አሕመድ ኤርትራ ናብ ኢትዮጵያ ጠቕሊሉ ከእትዋ ክሓስብ ከም ዝኽእል ኣመልኪቱ እቲ ጸብጻብ ነታ መጽሔት ሓሳቡ ዘካፈለ ሽሙ ዘይተጠቐሰ ምዕራባዊ ዲፕሎማት ኢትዮጵያ ኣብዚ እዋን ጥንኩር ወተሃደራዊ ዓቕሚ ከም ዘላ ብምግላጽ ኢትዮጵያ ኣብዚ ሕዚ እዋን ዓለም ዝበጽሖ ዘመናዊ ተዋጋእቲ ጄታትን ሰብኣልዎ ነፈርትን ሚሳይላትን ተዓጢቓ ከም ዘላ እንተደልያ አስመራ ከም ጋዛ ክትገብራ ትኽእል እያ ክብል ዘለዎ ስግኣት ኣረዲኡ ሕጂ እዚ ዘረባ እዚ መጀመርያ ናይ ኮና ንሰምዖ ዘለና ደ ኢኮኖሚስት ኢልካ ኩሎም ቶም ፓብሊኬሽንስ ትማሊ ንህወሓት ተኣምር ክገብር ይኽእል እዩ ኣብ ቀርኒ ኣፍሪካ ዝሓየለ ወተሃደራዊ ዓቕሚ ዘለዎ ታሪክ ዘሎ ብላብላ እናበሉ ንጀነራል ጻድቃን ድማ ዝሓየለ ናይ ኣፍሪካ ጀነራል ብምባል ዝገልጾ ዝነበረ ድሕሪ ጸኒሖም እንታይ ከም ዘጋጠመ ብተደጋጋሚ ሪኢና ኢና ኣብ ልዕሊ ኤርትራ ዘለዎም ኣጠማምታ ማለት ክትገልጾ ይትኽእል ኢኻ እዚ ሕጂ ብዓይኒ ኣካዳሚክ ክትሪኦ ከለኻ ደ ኢኮኖሚስት ማለት ገለ ካብቶም ዝእመኑ ወይ እውን ብዙሕ ኣንባቢ ዘለዎም ብቁዓት ኣርቲክል ዝወፆ ተባሂሉ ዝእመን እዩ ግን ናብ ኤርትራ ክበፅሕ ከሎ ኢት ደዝንት ማተር ኩላቶም ሓደ ዓይነት ስታንባይ ዘለዎም ሓሶት እዩ ክሰምዕ ኣለካ እንታይ ይብሉ ኣለዉ ርግፀኛ የመንግስቲ ኤርትራ የንብቦ ከም ዝኾነ እዚ ኣርቲክል እዚ ሸለል ኢሉ ከዓ ነቲ ፕላን ናቱ ክገብሮ ይኽእል ምክንያቱ ከምዚኦም ዓይነት ሰባት ቶም ዓበይቲ ነቲ ፍልጠት ኣለና ነገራት ብዕምቆት ነንብብ ኢና ሳተላይት ኢሜጅስ ኣለና ዝብልዎ ስለ ዝኾነ ኣብ ባይታ ግን እንታይ ክኸውን ከም ዝኽእል ኣብይ ኣሕመድ ከምቲ ዝገልፅዎ ሓይሊ ሃልይዎ እንተዝኸውን ብፋኖ ክሳዕራ ይምርኣናዮን ብዝኾነ ኤርትራ ኣብዚ እዋን እዚ ዘለዎ ዕድላት ነቲ ንኤርትራ ትድለየሉ ዘላ ኩነታት ንምሽፋን ምዃኑን and Gulf Secrets. The UAE already used Assab as a military base a few years ago to fight the war in Yemen. Even after they left, they never stopped watching Eritrea. The secret here እንታይ እዚ ኤርትራ በብዙሓት ሃገራት ትድለ ከም ዘላ መንግስቲ ኤርትራ ድማ ኣብ ኣገዳሲ መድረኽ ናይ ውሳነታት ወይ ንክውስን ተዳልዩሎ ዘይኮነ በብዙሕ ሃገራት ይድለ ከም ዘሎ ኣብ ደገ ባሕሪ ናይ ኤርትራ ድማ ተጠማቲ ኮይኑ ከም ዘሎን እቲ ምጥምማት ድማ ገለ ብቅዱስ መንፈስ ምስ ኤርትራ ተሓባቢሮም ክሰርሑ ብዝደልዩ ካልኦት ድማ ብድሕሪ መጋረጃ ካልእ ኣጀንዳታት ንኢትዮጵያ ድዩ ንካልእ ሓዋዊሶም መፅኦም ረብሖም ብከምኡ ክሳለጥ ዝኽእል ኮይኑ ዝስምዖም ዘሎ ሓይልታት ኢና ንርኢ ዘለና ኣብ ኤርትራ ዘሎ መንግስቲ ድማ ኣብ ደገ ባሕሩ ምስ ካልኦት ክሻርክ ይደሊ ግን ንልኡላውነቱ ኣብ ምልክት ሕቶ ብዘይእቱ መንገዲ ክኸውን ኣለዎ እዚ ድማ ሓደ ካብቲ ዝዓበየ ፀገም ናይ ኤርትራ ኮይኑ ዝስምዓና ኣነ እቲ ኣሜሪካ ዝበሃል ኣነ እንተዘይረኺበዮ ንካልኦት ክትቦ ከም ዘይብላ ዝብል ዓይነት ኣካይዳ ንስኻ እንታይ ኩሉ ግዜ ንኤርትራ ብሕማቕ ከም ትርቋሕ ተፃብኦታት ሽግር እገዳ ፀለመ ኩሉ እዚ ሕማቕ ዘረባታት ኣንፃር ኤርትራ ብኣሜሪካ እዩ ዝመፅእ ካልኦት ሓይልታት ራሽያ ይኹን ቻይና ዝኾነ ይኹን ከምኡ ተበግሶ ይብሎምን ንሳቶም ከዓ ብሰንኪ ኤርትራ ምስ ኣሜሪካ ክፋጠጡ ምርጫ ኣለዎም ዲ ራሽያ ብርግፅ ኣለዋ ኣብዚ እዋን እዚ ኣብ ኩናቱን ስለ ዘላ የግዳስ ራሽያ ምስ ኤርትራ ኣከመይ ኩነታት ኣላ ኣነ ዘንብቦ ነገር ኣብ ፓብሊክ ዝወፅእ የለን ድሓን ዝኾነ ፅቡቅ ዝኾነ ዝምድና ከም ዝነበሮም ኣብዘን ዝሓለፋ 2 ዓመት ግን ፍሉይ ነገር ክግበር ወይ ክበሃል ወይ ክፅሓፍ ኣይረኣናን ራሽያ ንባዕላ ወላ እኳ ብኣፍሪካ ናይ ግድን ኣብ ደገ ባሕሪ ትደሊ እንተላ ካብ ኤርትራ ብዝቐለለ መንገዲ ክትረኽበሉ ትኽእል መንገድታት ከም በዓል ሱዳን ክህልው ከም ዝኽእሉ ኣብ ሊብያ ከምኡውን ኣብ ካልኦት ቦታታት ንክትረክብ ዘሎ ተኽእሎውን
ህሉ ኸውን እዩ ገንዘብ ከፊል ካብ ካልእ ቀሊል ስለ ዝኾነ ኤርትራ ግን ትህቦ ረቋሒታት ወላ እኳ ኤርትራ ኣብ ነዊሕ ግዜ ዘርባሕ እንትኾነ ኣብ ሓፂር ግዜ ግን ቀሊል ኣይኮነን ምክንያቱ እቶም መራሕቲ ናይ ካልኦት ዓለማት ኣብ ካልእ ከም ድሌቶም ክረኽቡ ዝኽእሉ እንድሕር ኮይኖም ኤርትራ ግን ቅድመ ኩነት ተቐርብ ተኮይና ንኤርትራ ሕራይ ናይ ምባል ተኽእሎ ክውሕድ ይኽእል እዩ በዚ ኮይኑ በቲ ዘለናዮ መድረኽ እቲ ዝያዳ ናይ ኤርትራ ተደላይነታ እናዓዘዘ ዝኸይድ ዘሎ ኤርትራ ድማ ኣገዳሲ ውሳነ ነቲ ዘሎ ኩሉ ዘጋጥማ ዘሎ ብድሆታትን ዕድላትን ተጠቒማ ክትውስን ክትግደድ እያ ብርግፅ مشاركة مسمن كخونيو يخوانون هلو خونيو أقل بوينت دما publicly كنسمع نخون تسفان قبل. Bitcoin and cryptocurrencies like Ethereum are super sensitive to monetary policy. So I think that September 17th is an important catalyst. Crypto typically does really well in the fourth quarter. So I think Bitcoin can easily get to 200,000 before year end. I know it's a big move. It's almost a double, but that's also going to be a double from here. Let's just hold on. Let's just take a quick pause. A double from here, so everybody's listening to this. We're at $111,000, and you think we, by Christmas time, effectively, we could be at 200,000? That's right. One of the ስለዚህ እንታይ ዝብል ዘሎ ሓደ ካብቶም ዝበለፁ ኣናሊስቲስ ናይ ስታክስ ኤንድ ናይ ማርኬት ኣናሊስቲስ ዝበሃል እዚ ቶም ሊ ዝበሃል ዝበሎካ መብዛሕትኡ ግዜ ሓቂ ዝኸውን ሓቂ ንምዝራብ ብኸመይ ዝፍለጥ that's why ኣብቲ ዝዓበየ ሚድያታት ዝዕድምዎ ኣብዘን ዝመፀ ዘለዋ ዋርሕ ክሳብ ክሪስማስ ማለት እዩ ቢትኮይን ዳብል ክኸውን ከም ዝኽእል ፕሮጀክት ዝገብር ዘሎ ዌል ዳብል ማለት ድማ ልዕሊ 200,000 ክኸውን ከም ዝኽእል ዝነገር ዘሎ እቲ ዝብሎ ዘሎ ጌጋ ኮይኑ ከይስማዓኩም ኣብዘን ቀረባ ሰዓታት ዝሓለፋ ማለት እዩ ቢትኮይን ናይ መጀመርያ ዝለዓለ ታሪክ ሰሪሓ 125,000 ወላ ኣብ ገለ ፖይንትስ ናብ 126 እውን በፂሓ ነይራ መስለኒ ስለዚ this is a history ታሪክ እዩ ዝስራሕ ዘሎ እቶም ኣብ ማርኬት ዘለኹም ዕዳጋ ክሳዕ ክንደይ ላዕሊ መፅኡ ኣሎ ትሪእዎ ኣለኹም ስታክ ማርኬት ይኹን ክሪፕቶ ኩሉ ንላዕሊ ዝኸይድ ዘሎ ስለዚ ዓቕሊ ጌርኩም ቀፅሉ እቶም ዘይትገብሩ ድማ 125 ኢና ንብል ዘለና ኣብ ውሕዳት ኣዋርሕ ናብ 200,000 ክኸይድ ከም ዝኽእል እቲ ዝዓበየ ኢንቨስተር ናይ ዓለምና ይነግረኩም እቲ ሓደ ካብቶም ኣገደሲ ኢንቨስተራት ናይ ዓለምና ይነግረኩም ፀኒሑ እቲ ዕድል ተጠቐምሉ ብውሑስ መንገዲ ክብለኩም ይደሊ ናይ ሎም ኣርስቲ ኣብዚ ኩዴ ነዚኣ ናይ ቁጠባ ወሲድና ናብ ዞባና ክምለስ እየገደልክ ኦሮሞን እየገደልክ አማራን እየገደልክ ስልጣንን መቀጠል አትችልም አብይ አህመድ መስት ጎርም ገና ስቶፕ አማራ ጄኖሳይድ ስቶፕ አማራ ጄኖሳይድ ስቶፕ አማራ ጄኖሳይድ ፍሪ ክርስቲያን ታደለ አልጠየቅንም ገና አልጠየቅንም እዚ ተደጋጋሚ ዝረአ ዘሎ ብዛዕባ ኢትዮጵያ ኣብ ብዙሕ ቦታታት ኣብ ተወለድቲ ናይ ኣምሓራ ብፍላይ ወላ ኢትዮጵያውያን ንኣብዪ ኣሕመድ ክገብሮ ዝፍትን ኣብ ኤሮፓ ተደጋጋሚ ዓብ ተቃውሞ ከም ዘጋጥም ዘሎን ኣብ ፖለቲካ ኣብ ውሽጢ ዓዲ ጥራይ ዘይኮነ ኣብ ደገ እውን ገጅፍ ተቃውሞ የጋጥሞ ከም ዘሎ እቲ ስርዓት ናይ ኣቢና ንርኢ ዘለና ሰላም ታላቁ መስጊድ ላይ አድማ ብተናና መከላከያው በጣም በገፍ በስፋት ገብቶ ሲዋጋን ውሏል። በዛ ጦርነት ላይ በተፈጠረ ችግር የሞቱበትን የስርዓቱ አቀንቃኞች እና የሚኒሻ አባላት የሞቱትን እነሱን ለይቶ በስም ነጥሎ በማውጣት كم زنريه زلنا تي فانو يكون مس فانو زغبر زلو كينات نابرتاي خيت كم زلون افقدو دما تسراويتنا ابي كم زيلي مارخ كم زلون ريه زلنا يو سلازي ابي زغزغط مزلو تقاومو ببوليتيكا بوتادراوي بكل منغدي ان حيله يمص كم زلينا نري زلنا منالبات تكونات نابي خيديو اسك نايزون بوليتيكنياتات انتنا ይቻላል ብለን ይሄን ሰብረን ይቻላል ብለን ያን ማድረግ ባለመቻላችን ነውና ሀገረ ካውፕ የሚያሳየው የፖለቲካ ፓርቲዎች ሲቪክ ማህበራት ጋዜጠኞች እናንተ የመሰላችሁት ምሁራን በዚህ ረገድ ማድረግ ያለብንን ዝግጅት በአግባቡ ካደረግን እዛ ውስጥ እንዳስቀመጥኩት በ6 ሳምንት ወይም በ45 ቀን የሰላማዊ ህዝባዊ እምቢተኝነት ትግል ይሄን አምባገነን መንግስት ማንበርከክ ማሸነፍ ይቻላል ስለዚህ ለዶቶ ድማ እንታይ ዝብል ዘሎ ኩሉቲ ዝኣበገ ዘሎ ሓይሊ ወይ እውን ህዝቢ ፖለቲከኛታት ጋዜጠኛታት ብሙሉና ብሓደ ኮይና ክንሰርሕ እንተጀሚርና ብተወሃሃደ መንገዲ ክንሰርሕ እንተጀሚርና ንኣብይ ኣሕመድን ስርዓቱን ኣብ ውሽጢ 45 መዓልቲ ክንኣልዮ ንኽእል ኢና እዩ ዝብል ዘሎ እዚ ሕጂ ዝረአ ዘሎ ዘረባ ድማ ኣብ ዝሓለፈ እውን ምስቲ ናይ በዓል ጀዋር ይኹን ካልኦት ክብልዎ ዝፀንሑ እቲ ዘሎ ኣሰላልፋ بوتادروا عيني أبزح سجمات قاتي موصل زلوا
ነቲ ወታደራዊ ዓይነት ራይ ግን ስርዓት ንኽትቅይር ከቢድ ክኸውን ስለ ዝኽእል ኣብ ልዕሊኡ ፖለቲካዊ ናይ ህዝቢ ምልዓል ናይ ፖለቲከኛታት ናይ ጋዜጠኛታት ናይቲ ሚድያ ኩሉ ብተዋሃሃደ መንገዲ ክንሰርሕ ተጀሚርና ኣቢ ንዓመታት ዝቕፅል ዘይኮነ ንኣዋርሕ እውን ክቕፅል ዝኽእል ዘይኮነ ኣብ ውሽጢ መዓልታት ክእለ ዝኽእል ስርዓት ዘለዎ ምዃኑ እዮም ዝነግሩ ዘለዉ ውብልቲ እቲ ዝብልዎ ዘለዉ 50 ሚእታዊት ቁጠባ እዩ ዝገብረልና ዘሎ መነባብሮ ኣዝዩ ዝኸብር ዘሎ ብተዓዲ ንተራ ሰብ ድማ ልዕሊ ዓቕሚ ናኾነ ይኸይድ ከም ዘሎ እዩ ዝንገር ወታደራዊ ዓይኒ እቶም ኩሎም ሓይልታት ፅቡቅ ገይሮም ይሃርምዎ ኣለዉ በቲ ቁጠባ ይገብር ኣሎ እቲ ፖለቲከኛ ድማ ስርሑ ተሰሪሑ እቲ ሚድያ ተተዋሂዱ ኣብ ክንዲ ንሓትሕዱ ዝጨፋጨፍ ናብቲ ፀላኢ ኣተኪሩ እንድሕር ኸይዱ እቲ ዝደልይዎ ዘሎ ዓወት ክርከብ ከም ዝኽእል እዮም ዝነግሩ ማንም ቻሌንጅ ሊያደርገኝ ይችላል በዚህ ረገድ ይሄን ነገር ማድረግ ካልቻልን ግን በብዙ እጅ ከመዳን ይልቅ የመፍረስ ዕጣ ፈንታ ነው ያለ ሰሞኑን ይሄን ሰብረን ይቻላል ዘሎ እዚ ኩነታት እዚ ዝበለፀ ዕድል ኣለና ነቲ ኩነታት መሊኽና ናብ ሓደ ፅቡቅ ነገር ንክንወስዶ ዝብል ነዚ ነገር እዚ ንምግባር ዕድል ኣለና እንተደይ ጌርና ግን ሃገር ናብ ምፍራስ ናብ ምዕናው ንኽትከይድ ዘሎ ተኽእሎ ዝዓበየ ምዃኑ እዩ እዚ ማለት እንታይ ይብላ ኣሎ ንሕና ነዚ ነገር እዚ ጌርና ኣብ ውሽጢ 45 መዓልቲ ንኣቢ ኣሊና ነቲ ሃገር ከነጥዕና እንተዘይክኢልና ኣብይ ኣሕመድ ኣብ ስልጣን ክቕፅል እዩ ኣይኮነን ዝብል ዘሎ እንታይ ዳ እቶም ዕጡቃት ሓይልታት ዘለው ንኣብይ ኣሕመድ ስዒሮም ሃገር ናብ ምብትታን ክወስድዋ እዮም እዩ ዝብል ዘሎ ስለዚ ዋን ዌይ ኦር ዲ ኣደር ዌይ እቲ ኩነታት ብኸመይ ክውዳእ ከም ዝኽእል እዩ ዝነግር ዘሎ ዌል እሳቶም ከምዚ ኢሎም ይዛረብለው ኣብ ኣዲስ ኣበባ ዘሎ ስርዓት ድማ ብፍሉይ ሴሌብሬሽን ናቱ ይቕፅል ኣሎ ምክንያቱ እቲ ከተማ ናይ ኣዲስ ኣበባ በዚ ርጫ ዝበሃል ከም ትሪእዎ ዘለኹም ኦሮሞ ዶሚኔት ገይሮሞ እዮም እቲ ከተማ እቲ ህዝቢ ድማ እዚ ናይ ኦሮሞ ዕብለላ ይወሓጡሉ የለን ብዙሕ ዘረባ ኢና ንሰምዕ ዘለና ምናልባት ነቶም ህዝቢ ኦሮሞ በዓሎም ከብዕሉ ፀገም የብለና በዓሎም እዩ I have nothing against that ናይ ኢትዮጵያውያን እዮም ከመይ እሳቶም እንታይ ኣለዎም ኣብ ውሽጦም ንዖም ዝምልከት ኮይኑ ኣብዚ ሓንቲ ኣነ ዝሰማዕክዋ ምናልባት ከተስዖኩም ትኽእል እያ እቲ ሕማም ናይ ኢትዮጵያውያን ወላ ንዓታቶም እዩ ዝልብልቦም ዘሎ ኣብዚ ስምዑ ላይ ያን የራሱን ህዝብ ከተቸገሩበት ቦታ አንስቶ ይዞ በሚሄድበት ጊዜ ወደ ስና ያሉትን ሴና ነው የሚቆጡትም እንግዲህ ይቅርታ ያርጉልኝና ይሄ ያለው ሲወርድ ሲዋረድ የመጣ ከአባቶች የሰማን የሚታወቅ ትልቅ ነገር ስለሆነ ሲና በረሃው ማለት በረሃ ሲና ተራራ የሚባሉት ሴና ነው ተብሎ ነው የሚታወቀው ሴና ከም ትሪእዎ ዘለኹም እቲ ሲና ዝበሃል ሙሴ እቲ ኣብ ቅዱስ መፅሓፍ ዘሎ ሙሴ ኣብ በረኻ ናይ ሲና ከይዱ ጸልዩ ዝበሃል እቲ ሲና ዝበሃል ሴና እዩ ብጌጋ እዩ ተወሲዱ ዘሎ ኣብ ሙሴ ድማ ካባና ተማሂሩ እዩ ከይዱ ኣብኡ ጸልዩ እዩ ዝብል ዘሎ ስለዚ ኢትዮጵያ ማለት ፋንታዚ ኣብቲ ሃገር ዘሎ ንበይኒ እዩ ኦሮሞ እቲ ርጫ ዝበሃል ቅድሚ ሚልዮን ዓመት ዝነበረ እዩ ክብሉ ከለዎ ገሊኦም እዚኦም ድማ ሙሴ دحنا بزيان ايش يسمعوا تقرا ተራራ ላይ ወጥቶ 40 ሌሊትና 40 ቀን ፈጣሪን ለምኖ ለመጀመሪያ ጊዜ ከፈጣሪ ጋር የተነጋገረው ሙሴ ነው ሙሴ እንዲህ አርጎ ለፈጣሪ መቅረብ የቻለው እኛ እሱ የሱ ጌታ የነበሩት ከብት ሲጠብቅላቸው እረኛው ሆኖ በኖርበት ጊዜ ሲጠብቅላቸው የቆየው አባት እንዴት ፈጣሪን እንደሚለምኑ ለምኖም እንዴት እንደሚያገኙ በቆዩባቸው ጊዜያት ይሄንን ተምሮ ስለሄደ ነው እንደዛ ለምኖ ከፈጣሪ ጋር ሊገኝ እናኝ የቻለው ስለዚህ ዮቶር ዋቄፈና ነበረ ነው ዮቶር ዋቄፈታ ነው ከም ትሪእዎ ዘለኹም ነቲ ሙሴ ካብ ፈርዖን ሃዲሞ መስከዳ ብትዛንታ ማለት እዩ ኣብቲ በረኻ ጓሳ ኮይኑ ክነብር ከሎ ናይ ቅዱስ መጽሓፍ ጥቕስታት ትፈልጥዎ ኢኹም ንስኹም ትፈልጥዎ ካብቲ ጉስነት ከለዩ ኣምላኽ ተራእይዎ ኣምላኽ ዝተራእዮ ንሙሴ ድማ ብናይ ክርስትና ጸሎት ስለተማህረ ወይ እውን ብልሒ ስለተማህረ ይኮነን ኣምላኽ መዲብሉ ስለ ዝነበረ ኣብ በረኻ ከሎ ገረብ ጥቃፅሪ እዩ ነታ ገረብ እቲ ዛንታ ከምኡ ዝብል ኣብዚ ግን እቲ ንዑ ተቐቢሉ ዝነበረ ምስ ኦሮሞ ኩሽ ስለ ዝኾነ ንዓና ካብቶም ኣቦታትና ምሂሮሞ እዩ ዝብል ትዘረባ well ኢትዮጵያ ኩሉ ነገር ናትና እንዲኹም ትብሉ get used to it ስለዚ ፖለቲካ ናይ ርጫ ድማ ከም ትሪእዎ ዘለኹም
ንአዲስ አበባ ቶታሊ ዶሚኔት ገይሮም ኣለው ሃገራዊ ቴሌቪዥን ሙሉ ብሙሉ ብዛዕባኡ ጥራይ ዝዛረብ ዘሎ እቲ ካልእ ህዝቢ ድማ ኣይተዋሕጠሉን ኣሎ እዚ ግን ንዓታቶም ዝምልከት ስለ ዝኾነ ኣብኡ ኣቲና ክንዛረብ ኣይንኽእልን ኢና ድሓን ናይ ኦሮሞ ዝተለመ ኮነ ነይሩ ግን ስለዘይገጥፉና ስምዑ ብዚ አፋር ስንጥቅጥቁ እንዲወጣ ብትንትኑ እንዲወጣ ያደረገው ቲፒኤልኤፍ አፋር ከታሪካዊ የባህር በር ባለቤትነቱ እንዲናጠብ ያደረገው ቲፒኤልኤፍ جيت شتارا تي كنتات تري والله خميهم نتي عفارن أجندنا ناي عفار تا أنكونا بحري كتمل سنات خلي عيلهم ولديهم لازلو ساعة زب عفار أبزون قال أقدم بلا سمعكم سنة تمساسالي سنة ما قوتنا نرزلنا زي سمعوا عصب إيرترال برج زي يلن 5% إيرتراوي የኤርትራ ዜጋ ውስጥ አልነበረም 5% ብትቆጥራቸው ባህር ኃይሉ እንዲቆይ አልተፈለገም ያልተፈለገበት ምክንያት ደግሞ ወደፊት ትግራይ ሊበሬሽን ፍሮንት እኮ 50 ዓመት ሙሉ ትግራይ ሊበሬሽን ትግራይን ነፃ ሊያወጣ ነው እንጂ የመጣው ለኢትዮጵያ አልመጣም ስለዚህ ይሄ ወደብ ዞሮ ለትግራይ ነው ለታላቋ ትግራይ የተመደበ የማይናገሩት ነገር አለ ሶሪ ወደ ኋላ ለመልስልህና ፕራይም ሚኒስተር መለስ ማለት እኒ ሰውዬ በየመድረኩ አሰብ ማለት ወደብ ማለት ሸቀጥ ነው ወደብ ምትሉ መንገዱን ጨርቅ ያርግላችሁ ጦርነት ምትሉ ወደቡን ውሃ ያጠጡበት እኛን ፈልገው እንዲህ የሚሉት የወደብ ጥቅም ሳይገባቸው ቀርቶ ይመስልሃል አንተስ ታስበው አይደለም ስለዚህ እንታይ ዝብል ዘሎ ኣብቲ ዓሰብ ዝበሃል ደይ መደይሉት ናይ ህወሓት ሓይሊ ዝገደፎ ወይ እውን ንኤርትራ ክወሃብ ዝመረፀ ብድሕሪ መጋረጃ ህወሓት ነቲ ወደብ ባዕሉ ተመሊሱ ክወስዶ ሕልሚ ዓባይ ትግራይ ዝበሃል ስለ ዝነበረ ንምባል ዝጥቀመሉ ዘሎ እንታይ ኢለኩም ኣነ ግን ኣብዚ ሕጂ ዘለናዮ መድረኽ ነታ ናይ ወደብ ትብል ዘላ ድራማ ንምንታይ ክጥቀሙላ እዮም ህወሓት ምንብርካኽ ስለ ዝኣበየ ንህወሓት መህረሚ ክጥቀሙላ እዮም ንኤርትራ ድማ ንክልትዩ ብሓደ ንምህራም ንህወሓት ኣብ ጎኖም ንክገብሩ ኩሉ ፈቲኖም ምስላ ስለዚ ኣበየ ሕጂ ንህወሓት ምስይጣን ኣካል ናይቲ ኣጀንዳ ኮይኑሎ ስለዚ ኣብዚ ኣተሓሒዝካ ምርኣዩ ኣፀቢቑ ልዑል ኣገዳስነት ዘለዎ ኩነታት ኢና ንርኢ ዘለና ስለዚ ኣብ ትግራይ ዘሎ ህዝቢ ክነቅሕ ጥራይ ዘለዎ እታ ጉዳይ ውዒላ ሓዲራ ናብ ኤርትራ ተደይመፅኦም ንዓኻ ክገብሩካ ዝኽእሉ ኩነታት ድማ ኣስተብሂልካ ምርኣይ ኣገዳሲ እዩ ግን እቲ ፅቡቕ ነገር بوغن تግራይ እውን ተመሳሳሊ መረዳእታ እናመፀ ይኸይድ ስለ ዘሎ እዩ እዚ ኸ እንታይ ዘርእየካ እቲ ኣብ ትግራይ ዘሎ ህዝቢ ብፍላይ በዓል መምህር ኣብርሃ ታት ዝተጀመረለው ርክብ ህዝብታት ዝተጀመረለው ሞ ብፍላይ ድማ እዞም ርክብ ህዝብታት እዚኦም እንድሕር ዳኣ ተጠናኺሮም ቀፂሎም ኮይኖም ብፍላይ ብስትራቴጂክ ደረጃ መርሕነት ሃልይዎ እንድሕር ተኸይዱ ንትግራይ ዓብዪ ዕድል እዩ ዝብሉ ወገናት ኣለዉ መምህር ኣብርሃ ድማ ኣብዚ ፍቲ ጉዳይ ፅምዶ እውን ብፍላይ ትኩረት ጌርካ ኢኻ ትሰርሐሉ ዘለኻ ሞ ምስ ብውልቅኻ ከም ትሰርሕ እውን ኣብ ቀረባ ግዜ ኣብ ዘካየድናዮ ቃለ መሕተት እውን ገሊፅካልና ነርካ ሞ ሕዚ ጉዳይ ፅምዶ ይበፂሑ ዘሎ ኣብ ከመይ ኩነታት ኣሎ እቲ ዝረአ ዘሎ እዩ ብዙሕ ዝተሸፈነ ነገር የብሉን እቲ ናይ ህዝቢ ንህዝቢ ርክብ ተኻይድሎ ካልኦት ቀፀልቲ ስራሕቲ ናይ ፖለቲከኛታት ዝመስለን ደገ ናይ መንግስታት ኢለ ዝኣምን ናብ ትግራይ ውሽጢ ንኽሰሓብ እዩ ዝገብሮ ዘሎ ኣነ ብዙሕ ግዜ እዚ እውን ይለዓልኒ እቲ ናይ ቀይሕ ባሕሪ ወራርሲ መንግስቲ ኤርትራስ ንኡ ንምድሓንስ ኣብ ትግራይ ክኾን ትውግእ እዩ ዝደልዮ ዘለዎ ዝብል እንድዩ ብመሰረቱ ትግራይ እንዳሕር ተሸኒፋ ቀይሕ ባሕሪ ባይ ዲፎልት ይተሓዝሎ ማለት እዩ በዚ ገይሩ ስለ ዘብል ማለት መንግስቲ ኤርትራ እንዳሕር ክከላኸሎ ዘይክኢሉ ኮይኑ ማለት እዩ ስለዚ ናብ ትግራይ ጎቲትካ ንምምፃእ ይገለም ኣነ ዝታት ብዙሕ ትርጉም ኣይበለን እንኮምታት ሓሳብና ተደጋገምቲ እውን ዝቐርቡ ዛዕባታት ስለዝኾነ መከይና ኾነቲ ዘረባሲ መንግስቲ ኤርትራ ትውግእ በይኑ ንኸይዋጋእ መሓዘት ይልሽተሉ ትኽክል ኣነ ብዙሕ ግዜ ተዛረብ ፈልጢ እዚ
نحنا خابزيا ختفتر تخل ودر كنتكمل لنا ايو انت ها خللو زي تملس الجزاتنينا زي تملس حزبنينا حتى نغرنينا نحنا وني زلك زلو mutual benefit كنمت نخلينا منغسي ارترا خمزي بز حاسب زلو خمزي سلازدله سويلنا ጣት ባህል ለማንኝ መንግስቱ ከይ ቀዳማይ አጀንዳና 4 ኪሎ ናዙል ከይደመሉ በዚ 50 حساب ጀምርኩም ለመለና 50 حساب ጀምርኩም እዚ አንተ ሰፈር ናይ ቀበሌ አጀንዳ ከፍተል ዕሉ ሕምብርቲ ናይ ምኒልክ ቦታ ረዳህና احنا خصوم ክንከልና ሶም አዲስ አበባ ሁሉ حقም እዩ ناتهم حساب تحنقيتهم زلوا حساب سنتنا زخد يكون علامة هذي كداماي سلاي لهم السرعة وجن الرادع مالتي هذي تفرع مامو جنرال تفرع مامو تزارو كل سب سمعي وين تايلو إيرتران تقرأين الوقع نايز بلسقن حيلن حرلي بتحريت كنوجين عاتق كنولا ينايل ويلكم خطولون زي تاخطولون زي هاي بين إزوقه بلسقنا ساخطوا عليه دلن መንግስት ኤርትራውን ክትሕግዘና ይደልን ፋኖን ክትሕግዘና ይደልን 360 ዲግሪ ብጽሊት ሓጺረ መጽውት መጥቶን መውጽን ሲነ ዲኻ ክትብል ቶፕ ጸላይ ተውዝሕልን ህዝትግራይ ዝውሉ እዮም ቃዕተንኩም ዝውሉ ሓዝ ገርመካ ወአሞ ጸላይ ተውዝሕል ማትኩም ምስ ኤርትራውን ሰላም ምዃን ምስ አምሓራውን ሰላም ምዃን ምስ ካሊውን ምስ ዓፋሩን ምስ ካሊውን ሰላም ምዃን እዩ ከም ክትብል ከለኻ ያው ይብሉ ስለዞም ሰዋዚኣቶም ሰላም ይብሩሶም የለን ግን ገሊስ ካነር ሓዘና ናይ ፋኖ ድሌታት ፍላይ ክነግረካ ናይ ፋኖ ሕዚ ታይሚንግ ዝብል ልዕልልካ ሕዚ ክሳዕማ እዚኻ ምስ ፋኖ ትረዲኻ ዶ ድሕሪ ኸንታይ ትገብር ብድሕሪ ኸንታይ ትገብር ንኩሎም እንትታት መፍትሒ ስካ ለማፀንዕ ናይ መሪሕነት ስራሕ ይንሱ ሕዚ ግን ብዝተኻእለ መጠን ፋኖ ካብቲ ዘለዎ ላዕለውን ክሕይል ኣለዎ ንምንታይ 4 ኪሎ ናብዚ ወስተ የበለ ተው أو كتر في الدلة نايم الدزر عقم 4 كيلو كقنص إحنا هام عرب تقرأ نايم ركاب عقمنا خصفح كم زان رياض لنا تكونتات نابي قطي خيرالو تناي تقرأي بوليتيكانياتات يكون مهران دبهالو زوز لو سقمتي تسفاز بيو حق المزراب كاب جزينا بجزية بفلاي تناي جيتها شوردان شفراناتون صادق قانون تتحيزو مستعليو كاب بوتا some sense of common sense كنقص جمير له مخنياتو ابتغراي زلو حزبي بزعبا ኤርትራ كحسب بزعبا السودان كحسب بزعبا كاله كحسب ايتصبيان يخ بزعبا ناي تግራይ ربحاي كزارب زلو ربحا ناي تግራይ دما ناي قدن ኤርትራ فتو دبلا يكون انتاي ربحاناتك حزب خناص اموصا كلل كانات اموصا زغبا اكان نختركب سلازي زغبا اكان نختركب دحر خوينو سيرترا دباس مخنيات يبل كان مخنياتو مريت كاي تدلنا ኤርትራ مريت كاي كون انت دل زال ኤርትራ سماي كاي تدل بحر كاي تدل ماي كاي تدل سلازم سي ኤርትራ دباس مخنياتي كله كاي كلني ابزوانزي ابي احمد كدقسكا عليه كاي دللو كودو كاي دللو ኤርትራ ግን دوبا عصيا قل بايلاتكا كتنبر تخليها because we have no problem yes مسغرو ابطا سلام كله كصبغيو مخنياتو نعاتاتهم حيزو بأم رجيص كماص زدلي عند هراكال سلازلو ኤርትራ تصمده يقدساي نتغارو دماكمو كل تعب إثيوبيا زدلي واجن دام سيرترا زمدنا تجيرهم يروب حنبرا يكسروني كل جزء ما تنفس له افتق بحر سلازلو ما تنفس له قربيت سلازلو ما تنفس له مسيرترا مبعث مالت جن نفسها نتفقات مع الخام خناني كالاي مسامحرا فانو انت يدللو فانو نبي احمد كقمت لي دللو مس ابد ما يواقع له سلازي بالحزن له بوليتيكانيا ويون بالحزن له نكحزن له مرحنا يتقراي مس فانو كباس يبلو مس فانو عبد حرك تراخب تخلي غرب حقا كقرچ يخلي حجينا يكون كمس فانو تباس فانو زي صرح الكازلو تنعخا كطفز دلادل زلو نعيز داخل الكازلو سلازي فانو انت غير كاب دحر مغارجات حجزو انت ديك على الكادما يشرب افكا حسكات انتبه مغنيات فانو نتكن نعخا طفز دل زلو داخل الكاس لزلو سلازي اتجيم اتسب ناتردو يمصالو ناترغاغا يمصالو اتكونتا دما نخلو سب زربيو ابي نخلو رباش سلازخونه نخلو حدغا سلازخونه انصرا بزغيات كونتات بزيا غيرنا حسغرينا ኢትዮ ኤርትራ ዘሎ ኮይናት ገሊኦም ማዓልቱን ቆሪጾም በዝዕለት ክጅመር ይኽእል ዝብሉ ወገናት እውን ኣሎ ዝተፈላለዩ ድማ ኩናት ይተርፍን ኣብ መንጎ ኢትዮጵያን ኤርትራን ዝብሉ ወገናት ኣለሞ ኣብዚ ዘለካ ምልከታ እንታይ ይመስል እስኪ ኣነ ባህጊ የዝሪ ባህጊ ናይ ብልጽግና ኦሮሞ ባህጊ ኣብ ልዕሊ ኤርትራ ወራር ምክያድ ኣብ ዘለዎ ኢቱ ባህጉ ቦቱ እዩ ዘሎ
حدث إثيوبيا قد يموزلو خبيت وطري بوليتيكا وطري إيكونوميا وطري كانت وطرتات تنفاس كبرني خليلو سلاز حسب زي فترة ليفرج عدم سلطاني كم زادر يا زلنا هنا حجز كيك كابتن بوليتيكا ناي تجراي وتيلنا أبتم تجراي تعود بلوزنا بروخان سكر تجرا ديات زحمتنا يلن حق نزارب تخيلنا نحنا كو تاريخ شعبيا برخاز جبرو شعبيا تي قالس سورا إيرترا سلجويو قوامن مرجان سلزي جبر أنت زي كوين كو تيبرن أنا مريقا هو تبصحكم إلى هذا شعبيان تي بي ال اف نزي ناي حيلنا إثيوبيا زنورا سعرنا تي بي ال اف ولا ون إيرترا عين صلان أنت بالحيل نورا تقدر تخل تزعبي حيل زنورا تشعب زي العالم ناي شعبيان هو هذا حيل نورا ما تقول اوف كورس نيروم ግን ብናይግሪቲ ኣቶም መተሐግጋስ ነቲ ስልጣን ፓወር ሒዞሞ እዚ ኻ ስምምዕ ነይሩዎም ሓቢሮም ክቃለሱ ኣለዉ ንሳቶም መሰል ዓርሰ ውሳነ ዝብል ነይሩ ኢትዮጵያ መርሕዋ ነይሮም ኤርትራ ከዓ ናይ ነፃነት ስለ ዝነበረ ሪኮግናይዝ ገይሮሞ ማለት እዩ ሶ ሕጂ መን እዩ ኣብዚ ድላይ ኖ ክንመርሶ ኢና ኖ ክንበቃ ፈቲኻ ዶ ይብቃልና ኸይ ሓደ ክጅምር ከሎ ኤርትራ ትግዛእ ነይራ እምበር ኢትዮጵያ ኣይኮነትን ነይራ ዝኽፈጥዎ ዘለዎም ከምዚ ሕጂ ትግራይ ወይ ከዓ ከምዚ ካልኦት ክልላት ናይ ኢትዮጵያ ከምኡ ይኮነትን ነይራ ብሓይሊ እዩ ኤርትራ በጣሊያን በእንግሊዝ ዝተገዘ መቸም ቀኒ እንድሕሪልካ ገለ እንዲ ክትሰምዕ ኣነ ኣብ ብዙሕ ነገር ምዝ ሰብ እዚ ይቃወም ነይረ ኣብዚ ሕጂ ዝብላ ዘሎ ፅቡቕ ኣሎ ማለት ኣይተጋጋኹ ነይራ ሰብ እዚ ትራሽ ዝብሎ ነይረ ትራሽ ማለት ወይ ከዓ ትራሽ ካ እንዳጓሓፍተ ህልካ ኣብ እንዳጓሓፍ ጥዑይ ነገርርከብ እዩ ሓደ ካብቲ ጥዑይናቱ ድማ እዚ ፅቡቕ እዩ ፅቡቕ ስለ ዝኾነ ድማ ንቕበሎ ኢና ፅቡቕ እዩ ተዛሪቡ ኣብዚ ኣካል we all know ብዛዕባ ብዙሕ ዘረባ ክዛረባ ይክልኒ ኣብዚያ ግን ፅቡቕ ኣላ ሕጂ እቲ ሕጂ በፂሕናያ ዘለና መድረኽ ክንደይ ግዜ ተዛሪበ ኣብዚ ቅንጣብ ናይ ኤርትራ ስምዒት ንዘለዎ ሰብ ንኤርትራ ከም ሃገር ተገድሶ ሰብ ክንዲ ምንታይ ፖለቲካዊ ኣረኣያ ናቱ ካብ ኣብ መንግስቲ ኤርትራ ዘሎ ዝፍለ እንድሕሪ ኮይኑ ኤርትራ ከም ሃገር ተገድሶ ሰብ እንድሕሪ ኮይኑ ምስ ኣቢ ጠጠው ክብል ኣይክልኒ ኢልና ኢና ምስ ኣቢ ጠጠው ዝብል ሰብ ድማ ኢልና ተወዲሉ ለትባይታ ምስ ኣቢ ኣብዚ ሕጂ ደረጃ በፅሒዎ ዘሎ ምስ ደው ዝብል ብዛዕባ ኤርትራ ክዛረብ ሞራል ዘይብሉ ሰብ እዩ ምክንያቱ ሕሉፍ ሓሊፉ ንዓሰብ ሰጊሩ ልውላውነት ናይ ኤርትራ ክደፍር ንዝፍትን ዘሎ ምስ ኮይና ክንከይድ ኢና እንድሕሪ ኢሎም ሰብ እንታይ እቲ ጉዳይ ናቶም ናበይ ገፁ ዝኸይድ ዘሎ ኣነ ድፈልጦ የብለይን ግን ነቲ ህዝቢ በዓሉ ሰሚዑ ክፈርድ ስለ ዘለዎ ነዚ እስከ ካስምዑ በዚ ተባሂልና ገለ ዝበሃል መምህር أنا شو ما يسوعكم تقال الصاد ما ساينتفيك أب عالم ملوء زلوا هذا سرعات كم إيرترا أمثل سرعات كل تدقفتي أم زلوا ماترياليست استراتيجيست بحنو أنت ماترياليست أبتعتو زم حدر بعلو زم حدر بعلو زلوكو وعوز مسلي استراتيجيست دما نعنصار تقاومتي كسلل نعنصار هاجر كسلل نايكال ጉዳያት ከዛብዕ ዝልእኾ እዩ ስለዚ ከም ኩሉ ዓለም ተቃለስትን ተቃወምትን ናይ ስትራቴጂ ደገፍቲ ናይ ስርዓት ኣብ መንጎ ንኽህሉ ወድዓዊ ሓቂ እዩ እዚ ከም ትሪእዎ ዘለኹም ምስ ኣቢ ኮይኑ ሃገር ክወርር ናፅነት ናይ ኤርትራ ንክደፍር ንሃገር ክጥርንፍ የኢሉ ንዝብገስ ዘሎ ምሱ ስለ ዘሎ ገለ ካብቶም ምሱ ዘጣቅዑሉ ዝነበሩ አንተ ንዓ ኦምሮኻ ይሰርሕ የለን ምክንያቱ ነታ ሃገር ክልክማይ ዝብለካ ዘሎ ንምንታይ ፖለቲካ ክትሰራ ዘላ ዶስ ደመወዝተኛ ሰራሕተኛ ኢኻ ንስኻ ኣቢ ዝኸፍለካ ዘሎ ደመወዝተኛ ኢኻ እንተበልዎ ናይ ሻዕብያ ሰለይቲ ስለ ዘለዋ ውሽጥና እቶም ንዓይ ዝቃወምኑ ዘሎ ምስ ኣቢ ከይድካ ዝገብሮ ዘሎ ኣቢ ዝደለየ ይግበር ኣነ ምስ ኣቢ ክሰርሕ ዝብል ዘለኹ ዝቃወምኑ ዘለው ሻዕብያ ዝለኣኾም ስለያዩ ዝብል ዘሎ ንሱ ከምኡ ምባሉ እንገይሩ እዩ ኣይቃወመን እየ ኣብ ዓለም እንገይራ ኣለኩ መንዚሩ ዝነብር ሰብ ኣሎ ሓሲዩ ዝነብር ኣሎ ለኽቢቱ ዝነብር ኣሎ ሰብ ተፈላለየ መንገዲ ዝነብር እቲ ንዑ ዝሰምዕ ዘሎ መንእሰይ ብፍላይ ድማ ካብ ኤርትራ ንእሽተይ ኮይኑ ወፅዩ ናይ በዓል እዚ ካብ ዓርኪ ሰባር ነቓዕ ከም ዝበሃል ነዚኦም ዝስዕሙ ብሰንኪ በዓል ከምዚኣቶም ኣብ ጎዳጉዲ ዝኣተዉ ብዙሓት እዮም ሕጂ ሓደ ካብዚ ትማል ትማሊ ካልእ ዝዛረብ ዝነበረ ለንቀነ ዘለዎ ጉድራማ ንበይኒ እዩ سمعوا بزي ما يسوت كاميرا ورادع ساخين ورده هذا احنا بصدقنا نبلل مالتي حكني الذي لو دخلت تكون كامل بقاسه تبعي تاخذها كم ذا صوره عند قبروا مالتي
ነቲ መንግስቲ ዓልየሞ ብረታው ቃልሲ ገይሮም ዓልየሞ ናይ ሰብኣይ ሳኸይ ንገብረኻ ኤርትራ ተልካ ናይ ዘረባ ጥራይ ኮይና ስለዚ በቃ ትድወረደካ ኣሜን ኢልካ ተቐቢልካ ንኣምላኽካ ፍትሒ ከውርዳ ምድርና ዓድና ክመልሰና ዓድና ከርህወልና ትፅሊ ማለት እዩ ኣነስ ብረታው ቃልሲ ኣምን ተልካ ትወርድ ማለት እዩ ስለዚ ወይ ከዓ ናይ ሰብኡትካ ሜዳ ምውራ ኩላ ሰብ ተስፋ ቆሪፃ እያ እቲ ተቃውሞ ዝበሃል እዚ ኣብ ዘበግሶ ዘሎ ኩነታት እንታይ ኢላለና ክቐትሎ ኢልና ምስ ኣቢ ዝሰርሕ ኤርትራዊ ናይ ብሓቂ ኤርትራዊ እንድሕር ኮይኑ እታ ናይ ስጋ ነገር ትቁንጥቆ ናይ ኤርትራ ነገር ዘለዎ እዚ ሕጂ ዘሎ ስርዓት ናይ ብልፅግና ምስኡ ክሰርሕ ኣይከኣልን ግን ንምንታይ ናብ ኤርትራ ዘሎ መንግስቲ ይፅላዕ ምዝ ሕጂ ዘሎ ስርዓት ክሰርሕ ኣይከኣልን እዩ ቢካዝ ዋጋ ናይ ኤርትራ እንታይ ተኸፊልላ ዝርድኦ ኮይኑ ወላ እውን ብዓይነ ፖለቲካ ክትሪኦ ከለኻ እቲ ምስ ኣብ ክሰርሕ ድልውነት ዘለዎ ድማ ናይ ፖለቲካ ጉዳይ ኣይኮነን ናይ እንጌራ ጉዳይ እዩ ስለዚ እንጌሩ ይደብስል ዘሎ ንጹር እዩ ሞራል ድማ የብሉም ዛዕባ ኤርትራ ንኽዛረብ ኣብዚ እውን በዓላቶም ከምኡ ክብሉ ጀሚሮም ኣሎ እንታይ ከም ዝወረደ ኣይፈልጥን እየ ስምዕዎም ኣብዚ ከምዛ ኣብዛ ጭርሖ ፅሒፎማ ዘለው ናብ ግንባር ንጉየ ጥራይ እምበር ኣይትፈላሰፉ ጥራይ ሱቅ ኢልኩም ነድሕሬና ኺዱ ጥራይ ሱቅ ኢልኩም ንሕና ዝሃብናኩም ብልዑ ወይ ንሕና ንህበኩም ሓሳብ ጥራይ ስምዑ እዚ ብባህርያቱ ፀረ ዲሞክራሲ ኣተሓሳስባ እዩ ማለት እዩ ትምክሕቲ ከዓ እዩ ከምዛ ንሪኣ ዘለና እታ ጉዳይ ብኣግኡ ኢትዮጵያ ክትከይድ ከላ ቡጌራ ሙማታ ምዃኑ ስለ ዘይፍለጥ ዝነበረ ነትዮም ናብ ኮመን ሰንስ ዝምለሱ ዘለው ክቃወሙ ይኽእሉ እዮም ተቃውሞ ብኤርትራውያን ኣይተጀመረን ግን ሓደ ሰብ እቲ ቫይረስ ትማሊ ብትግራይ ትዕወት ኢሎም ኣትዮም ናበይ በፂሖም ኣለው ናይ ብሓቂ እቲ ኩነታት እንታይ ከም ዝኾነ ዘይትፈልጥ ሃገር ኢሎም ባዕሎም እውን ዝዛረቡላ ኤርትራ ተገዚኣ ትፈልጥ ሚልዮም ቋሪኖም ግርም እኳ ኢልና ነቲ ገዛኻ ስጋዕ ክንዲዚ ክሕክሙካ ገለ ሻዕብያ እዩ እና ከምዚ ኣውሪድና ዘሎ ክንፈቶ ዘለና እንታይ እዩ እዚ ጨጉሪ ሰበይተይ እንዳደረዘ ዝዕልለንሲ ናይ ብራሃኒ ዝበሃል ብልላውነትና ብገለ ስጋዕ ክንዲዚ የሕልፍና ንህብ ሰባት ኣይኮና ንሕና ዋዕ በቲ ኮይኑ በቲ ዘይገበርካ ኣይኮነን እታ ፖለቲካ ስለዝሞተት ሕጂ ሪትለስ እንዲኻ ጀሚርካ ዘለካ ግን ሪትለስ ንዝገብር እውን ፀገም የብሉን እታ ኩነታት ግን ኣብ ምንታይ ደረጃ በፂሓ ከም ዘላ ኣበይ ወሪዳ ከም ዘላ ማንም ሰብ ክርዳ ኣይደሊ ሓንትላ ምናልባት ምስናቱ ትተሓሓዝ ኣይኮነትን ግን ንስማዕ እያ እስከ ታሪክ ብዙሕ መስዋዕት እዩ ተኸፊሉ ሰብ ጥራሕ ዘይኮነ እንስሳታት ኤርትራ ኣግራብ ኤርትራ ከይተረፉውን መስዋዕት ተኸፊሎም እዩ ሕጂ ከም ኣብነት ክንጠቕሶ ንኽእል ተኽለወይኒ ሽሙ ኣድጊ ነይርና እዚ ተኽለወይኒ ዝበሃል ኣድጊ ናዶም ሳና ተሳቲፉ ፈንቅል ውል ሳና ተሳቲፉ ስጋብ ናፅነት ዝኣተወ ኣድጊ ማለት እዩ እዚ ተኽለወይኒ ኣድግና ብፍሉይ ኣብዚ ናይ ባፅዕ ክዝገልፆ ዝደሊ እንታይ ኣሎ ለይቲ ድዩ ትጉዕዞ ሕጂ ኣብ ሓደ ውስን ቦታ ምስ በፃሕና ወዲ ሊቀ መሪሕና እዩ ዝኸይድ ዘሎ በዓል ሓኔታ እዩ ካለዉ ብምሎም ቶም ኣዘስበጠሉኒ ብምላት ኣብርጌሲ ክሳያ ትኸይድ ነይራ ሕጂ ንኸይድ ነርና ስልያ መርሑና ነይሮም ኣብ ተወሰነ እዋን ምስ በፃሕና ዝኣድጊ ጠጠው ይብል ማለት እዩ እዚ ጠጠው ምስ በለ ቻ ኢልናዮ ምኻል ምስ ኣበየ ስቲፋኖስ ወዲ ሊቀ እዚ ኣድጊ ሰብሪ ኣሎ ስለዚ ብቅድሜና ሰብ ከም ዘሎ የድፈልጥ ዝብለና ጫናት እዩ ሕጂ ቶም ስልያ ኣብኡ ዝነበሩ ከዓኒ ገና 20 ደቂቃ ኣለና ተጋጊኻ ኣለኻ ይብልዎ ማለት እዩ እንደኾነ ኣድጊ ምኻድ ኣቢ ገለ ነገር ይሰምዒት ኣድጊ እሞ ንዝኾነ ግን ሓደ ፊቶራዲ ሓደ ቁሩብ ሰባት ሕልፉ ይበሃል ኢሚዲትሊ ኣብዚኣ ግዜ እዚኣ ቃጭል ትቃጭል ናይ ፀላኢ ኣብኣ ከላ ከዓኒ ተኽሲ ትጅመር ማለት እዩ ተኽሲ ምስ ተጀመረ ቅድሚ 0 ሰዓት ዝኸውን ዘሎ እዚ ሕጂ ካብቲ ሓንቲ ሓይሊ ዝሓለፈት ወዲ 4 ተስፋ ገርጊሽ እዩ ነይሩ እዚ ሰብ እዚ ቅድሚ ናብቲ ኣጋር ሰራዊት ምእታው ምሳና ስታፍ እዩ ነይሩ ሽዑ ኣብኡ ኣዛዚ ሓይሊ ኮይኑ ኣቱ እቲ ሓይሊ ሒዝዋ እንዳኸደ ሕጂ ወዲ 4 ቀዳመይቲ ጢት ተተኮሰት ማለት እዩ ማለት ንሱ ምስ ሃጀመ ምስ ኣተወ እንዲያም እውን ተገደም ኢሉ ምስ ኣተወ ቀዳመይቲ ጢት ሃሪማቶ ማለት እዩ ኣብኣ ስዋ ወዲ 4 ኩልና ንቐዝዝ ማለት እዩ ብጣዕሚ ዝሕዝን ፍፃሜ እዩ ነይሩ ኣብ መጀመርታ ስለ ዝኾነ መቸም ከም ትሪእዎ ዘለኹም ታሪክ ናይ ኤርትራን ጅግንነትን ክሳዕ ክንደይ ከቢድ ምዃኑ ግን
ኣይኮነን ኤርትራውያን እንኮላይ እዱግ ናይ ኤርትራ ዝተቃለሱሉ ቃልሲ ዘለና ይዝብለና ፀኒሑ ስለዚ ኣብ ኤርትራ ዝተፈጠረ ኩሉ ፍጡርስ ብመዓልቱ ዝጠቕሚ ዘለዎ ምዃኑ ኢና ንሰምዕ ዘለና እቲ ታሪክ ንምፍላጡ ዝኣክል ኢለ ኣምፅአ እያ ንቐፅል ኣብዚኣ እስኪ ሓንቲ ካብ ቪድዮ ካብ ኤርትራ ዝወፀት እያ እዚኣ ስምዖ እዚ ብዛዕባ መዓልቲ ቱሪዝም ኤርትራ ኣብቲ ሆርዳታ ዝብል ወሪዱ ዘሎ ስእሊ እንድዩ ሓንቲ ነገር ግን ኣላ ካብ ኤርትራ ዝወፀት ቪድዮ ዝረኣኽዋ እስከ ስምዕዋ እዚኣ No flush. Here's the sink. Oh yeah. But it gets better. Look at this. Oh my God. It's all the soap scum. Oh, and then look at the ceiling. What is going on there? $60? Really? Okay. Yeah, እዚኣ ብስራኻ ኣነ I know ብዙሓት ሰሪድኩም ላይ ኣለኹም ዛ ቪድዮ እዚኣ I mean, it's $60. It's a little bit too much. ማለት እቲ ኩነታት ናይ ኤርትራ ይርዳእና እንድዩ ግን ሓደ ከተፅርዮ ትኽእል ነርካ ማለት እቲ ቴክኖሎጂ ማይ ከኣብየካ ገለመለ ኩነታት ናይ ኤርትራ ምስ ዘሎ ብድሆታት ናይቲ ሃገር ክትግንዘቦ ትኽእል ነገር እዩ ግን ከተፅርዮሲ ሆቴል መኻ $60 ከተኸፍል እንድሕር ኮይንካሲ man this is not good. እቲ ሆቴል ሲ $60 ተኽፍሎ እንተለኻ you better clean it. ጽፉ ጌርካ ከተፅርዮ ይግባእካ I mean ከምዚ ሕጂ ነዚ ክቕይሮ ይክእልኒ ነይሩ $60 እኮ ቦይ ኣብ ዝበፅሐ ኤውሮፓ 3 ስታር ሆቴል ክሕድረካ ዝኽእል እዩ I mean ኤርትራ ስለ ዝኾንና ክንሽፍነሎም ኣይንኽእልን ኢና ንዓይ እዚ ነገር እዚ ክቕየር ዘለዎ እዩ የስ ቴክኖሎጂ ሕፅረት ኣለካ ኢንተርኔት ከይብሉ ከይህልዎ ይኽእል እቲ ሆቴል ናትካ ካልእ ነገር ከይህልዎ ይኽእል እዩ I get it ግን ከተፅርዮሲ ብፅሬትካስ ክትፍለጥ ይግባእካ ማለት ካልእ ከም ድሌትካ ክኸውን ይኽእል እዩ ከተፅርዮ ግን ይግባእካ I hope እዚኣ ቪድዮ እዚኣ ትበፅሖም ትኾን እቲ ሆቴል ናይ ሆቴል ምዃኑ እኳ ኣይገልፅን እንድዩ ግን this is a little bit shocking ማለት ኣብ ኤርትራ $60 ውሑድ ኮይኑ ይስምዓኒ ንሓንቲ ለይቲ ኣብ ፅቡቅ ሆቴል ኢኻ ከም ትኸፍል ስለዚ ኣነ ተሰሚዓተኒ እዚኣ ምክንያቱ እንተ ዋሓደ ብፅሬትሲ ክንሕማ ይግባአናኒ ኢንተርኔት የለን ከምዚ ቴክኖሎጂ ጎዲሉ ክበሃል ከሎ ያ ሕፅረታት እገዳ ገለ ፀገም ዘለዎ እዩ ከተፅርዮ ግን እገዳ ክትበላ ይትኽእልና መኻ ገንዘብ ትኸፈል ኣለኻ ቻሪቲ እውን ኣይኮነን እዚ so I'm really ሰንቢደ በዚኣ ግን it is what it is man በሓፈሻ ክንሪኦ ከለና እስከ ንእሽተይ ንስማዕዮ እታ ቪድዮ Here to spend time in my hotel. I'm here to see Massawa Old Town, a UNESCO World Heritage Site filled with a unique blend of Ottoman, Egyptian, and Italian architecture, like the famous Hotel Torino, built in 1938. This place feels right out of Venice. Wandering the dusty streets alone, I can't help but feel like I'm on the set of a movie. Look at the ceiling. Yeah, it's ማለት ጽቡቕ እንድዩ እቲ ኦልድ ታውን ናይ ምፅዋዕ ናይ ዩኔስኮ ሄሪቴጅ ብጽቡቕ ዝኾነ ክጽገን ዘለዎ እዩ ንኣብነት እጃ ኣረጊት ገዛ ንርኢ ፀኒና እዚ ንቡር እዩ ምስ ኩነታት ናይ ቁጠባ ናይ ኤርትራ ኣተሓሒዝካ ክትሪዮ ትኽእል ነገር እዩ I hope እዚ ኣብቲ ናይ ጽገና ናይ ባፅዕ ዝበሃል ዘሎ ከም ፕሮጀክት ተወሲዱ ነቲ ቱሪዝም ከም ሓደ ኣገዳሲ ምንጭ ናይ ቁጠባ ስለ ትወስዶ ዘላ ኤርትራ ተስፋ ንገብር ኣብ ዝቐረባ ግዜ ጽገና ክትገብረሉ ናይ መወዳእታ መሰናበቲት ወክ ምግባር መራ እንደ ዝፈቱ ገና ካብ ዝፈልጠሉ ጥቕምታት ቁርብ ከካፍለኩም ክልተ ደቂቕ ጥራሕ ወክ ምስ ገበርኩም ብላድ ሰርኪሌሽን ናትኩም ምዝዋር ናይ ደም ኣብ ውሽጥኩም ይጀማምር ይረሳስን ገለ ማለት እዩ 5 ደቂቕ ምስ በፃሕኩም ከዓ ሙድኩም ክቕየር ይጅምር ሰላችኩም ገለ ዝፀንሐ ፍትሕ ትሕትሕ 10 ደቂቕ ምስ በፃሕኩም ከዓ ነብስኹም ባዕሉ ኮርቲሶል ዝበሃል ናይ ስትረስ ሆርሞን ብሬክዳውን ክገብሮን ክቕንሶን ይጅምር ማለት እዩ 15 ደቂቕ ምስ በፃሕኩም ከዓ ብላድ ሹገርኩም ክቕነስ ይጅምር ማለት እዩ 30 ደቂቕ ወክ ምስ ገበርኩም ከዓ ፋት በርን ክትገብሩ ትጅምሩ no more ስብሒ ትኾኑ ማለት እዩ 45 ደቂቕ እንድሕር ወክ ጌርኩም ከዓ ሕማቕ ሓሳባት ክርሕቀልኩም ይጅምር
ጥዑይ ሓሳባት ክትሓስቡ ትጅሙ you start thinking clearly ማለት ሓንቲ ሰዓት እንድሕር ወክ ጌርኩም ካ ነፍስኹም ባዕሉ ሪዋርድ ገብረኩም በቃ ሕጉስ ዓይነት ቫይብ ይመፀኩም ባዕሉ ማለት which is dopamine ዝበሃል ሆርሞን and ይሕጉሰና በቃ like ፍትሕትሕ ከም ንብል ዝገብረና ማለት ሕጂ ሲ ኢልኪልክስ እንታይ እኽትብልና ዘለኽ ዳልያ እንድሕር ኢልኩም ንኸ ወክበሩ ኣይትጋዓቱ ሶይል ከምዛ ትሪዋ ዘለኹም ነዛ ሓፍትና ኣነ ናይ መዓልታዊ ስርሐይ ቪድዮ ቀጻሊ ዝገብር ደሞዘይ እንታይ ትፈልጡ ዶ ቪድዮ ምስ ወዳኹ ኣብ መዓልቲ እንተወሓደ ሰዓት ኖርማሊ ግን ክሳብ 2 ሰዓት ወክ ይገብር ነዚ ትብሎ ዘላ ሆርሞንስ በብዋኑ ቤኒ ኣቤናይ እንታይ ኣትሆኑለ ግን ሓሲበለ ይፈልጥኒ ጽቡቕ ጥዕና ኣለኒ ደስ ዝብለና ብሂወተይ ደሞዘይ ንዓይነ ሂወተይ ዝብላ እታ ወክ እያ ሰዓት ኣብ ኣጥራይ ትምፃእ ነበር ካል ከም ድሌትካ ታወቅ ጥራይ ተጠዋይ ተብለለይ ዝብል እምነት ይዘለኒ ነዛ ሓፍትና ድማ ምኽሪባትኩም ኣላ ወክ ምግባር ክሳዕ ክንደይ ጽቡቕ ምዃኑ ሰሚዕና ኣለና ሃይሎ ማርሳብ ዝኽኑ ወዲና ላይክ ግበሩ ሼር ግበሩ ሪቶምን ሓሳብኩም እንግደፉ ታንክ ዩ